عسمرا كابز مدبر استودينا عزو السلام تانا تقبلوا فنوا إيري تيفي أمكتال تركبوا زخبركم تعذبتنا كم يتمسيهم نلوم 15 شوعة تكمتي ساعة شوعة تمشي استلالو زينا ومستنادو وحيزنا لكم قريبنا لنا نمكتالكم بخبر زعدم تصفى لدت مبرهاتي إيه بقندي نتبتاتو كفلم نبرتي نوزوباتات غاشباركا حصرت محبراوي اغلطات فتح كنا ديالو حفيتهم ابس مرا عودزته بمعبال طبب حتمت مصحف تقايدهم ابزوبا غاشباركا نقعت حبرتسب ابلغ سدم እና በረኸ خمس مصحف ገሊጾ ኤውሮፓ ሕብረትን ብሪጣንያን ሓድሽ ውዕል ከቲሞም መንግስት እስጳኛ አብዞባ ካታሎኒያ ተወሰኽቲ አባላት ፖሊስ ኮዋፈሪ ኣብ ሱዑዲያ ብዘጋጠም ሓደጋ ትራፊክ ብውሕዱ 35 በጻሕት ሞይቶም نبرتي نوزوباتات سلعة كركبت فورتوساوا تسني حيكوتان غونين أب كبابي أمز السلاسل زلو لمعتاو مدبات نمعوات أبرتي عمكم الصرح بمرقاقات أب تكالات محبرة وأقلوت زر حسرتات كمالا حثيتهم نساتهم سمح داري زوبا غاشباركا أتو أبرها غارزا أبستقبل ركبات منغستي نروح كبابيتا سلا زهابوت أمته أمونغو قطرن كتمان زنبرقاق الناس أبب أبر اسمنصو هزبي أب كبابيو مسرتاو أقلوت كركب كمز بقع بمحبار بكم توديبهم ككايروت أنحو عمان بزحي لملكعو كمز غصلوا أرقاقيتهم اتوم هابتي رئيتو صعيبهم أب مبزحتو كبابيتات زلو نايمو عزيان من رخبيتات نشجر نمفتح تبقصوكو السد زتبلاشو تحت قرص إيمسنا وحرشا كتسقن زتدناويه هنس أو سرحات كالات عنان تمرتنك كالاتف متقرناف عدتات كدفعلو رأسوت انحوس كتماتات كتصعفف أبداسات زمهرا أبيات تمرتي كولاحتا قبرلن تلابيهم أما حداري زوبا غاشباركا أتو أبرها غارزا بوغنو تكالات محبراوي أغلوت غون تتقامنت ترا حزبي أمعقابن موحسن كصالنتن كعزز بمزخخار من حدار زوبا غاشباركا زلو حصرتات نمملا ناي قربان رحقن مدبات تليمو مس مشارخت أكالات بموهر كم سرح حبيرو باحتمتي حدرن اقلوت محتم صابرون استودبه اب ممعبال طبب حتمت مصحف زدسس عودزته لو 10 شوعه تقمتي ابسمرا اداراش اقلوت محتم صابور تخايدوم غازيطنيا دانايت قبري وزدالوتو صبصاب يسعب ابزين قدم حتمت سئلن حتمتن كمون مدلاو قطعي مصحف لاوت زملكتني حدا معلتي عودزته درستي كيلاتات حتمت ناي حتمت تكالات أبلي أوت زنتفو كمون مسنا حتمت سرحات قربت زلوهم موياوين تساتفهم نيروم أبتا قد أمي زتفلاليو كيلاتات أب قدم حتمت بزعبا كقبر زلوات انقاقتات أقداسنت موهاد زتفلاليو سئلتات أقباب أقرارت أسئلتات أقباب مرت أسئلين حتمت عقم فيدلاتن محلاو ميزانن أب صحف أسرارع فيدلات قئزن كالئن أب زبلو زعباتات مقلتي أقربهم كاب أحتمتي حدري آتو إفريم هابتتيون نيرنا بزهابو حبريتا علامات عودزته بغندو مزملكتهم أكالات ركب بمكياد أب حتمت كقات أموزت أنحو حترتات بأقا كإرامو كمون أب قدم حتمت ديزاينن أمرار صحبرن سئلن من محياشات بمقبار نابزل على الدرجان نمنتار زحقز بايتا نمفتار مخانو أردئو حتمت كأ ماشين محتام تريد يكون قدم حتمت كحلفو دولو مسرح مدرخ متايو يقدر سنة يقول لك زيتي انتهي مثلا لو تدحتم دلو صحفتي تورقت محتم تريدي كونس تعين كوينو وصالو تي قرصو خمي الله تلاوتي ناتو خمي الله درجو يحلو دلو بسن فلطتاو منجد دو يمرحلو كمي بزبل زعبا قصن زرب صنيحنا بستفلالينا حتى زغبر سرحات غلغل خون زينو برغدلتات ناي لاوت كلدي حلفو لا ترى مسكده مو حدا ركب دي نصوع حدا حصر زبل عوزه تغيرنا نتزلو كناتات زدسس مدب كنقبر إلنا هنا نزقيرنا حجي حفشو نقد نحتمتن نسئلن حتمتن أتوكيرو زد حساسة عودة زتينا كاينا والد تساتفت دماز حتهم ومصحفتين محازم زطعمو كخونو كبداتهم كحسابلو أب جزي حتمت زرقنا حبر مكيارات أقلبو كقبرلو كإلاتات نمفرايز على مثل أناتات كودب أب قد محتمت زفت أمجيجاتات نخوجد أدلاي حبريتان مخرن كوهاب زبلون كالوت رئيتوتات ناريبهم أمزازة متعودة زته حلا في مرن سندان هقدف آتو زمهرة يوهانس هابز اسمعو قال
ኣብ ሕትመት ሌኣውትን ዲዛይንን ተበፂሑ ዘሎ ደረጃ ኣተባባዕ እኳ እንተኾነ ከዛኒ ስለ ዘይግባእ ኣብዚ ዓውዲ ዝነጥፉ ዜጋታት ብትምህርቲ ዝተደገፈ ተወዳዳሪ ሞያዊ ፍርያት ንምቕራብ ምእንቲ ክኽእሉ ቀጻሊ ጻዕሪ ክገብሩ ኣዘኻኺሩ ኣብ 2015 ዝተመስረተ ዞባዊ ማሕበር ወለንታውያን ለገስቲ ደም ኣብ ዞባ ጋሽባርካ ንቕሓት ሕብረተሰብ ኣብ ወለንታዊ ልግሲ ደም ብምብራኽ ጠለብ ደም ትካላት ጥዕና ኣብ ምምላእ ልዑል ኣስተዋፅኦ ከም ዝገበረ ብ15 ጥቅምቲ ኣብ ዝተቓንዐ ካልኣይ ጉባኤ ተገሊጾም ኣቦ ወንበር ናይቲ ዞባዊ ማሕበር ኣቶ ገብረ መስቀል እምባዬ ኣብ ዘቕረቦ ፀብጻብ ዕማማት 5 ዓመታት ናይ ባጀትን መሳለጥያን ብድሆታት እኳ እንተሎ ሳላ ፃዕሪ ኣባላቱ ንከተማታት ባርንቱ ተሰነይን ኣቁርደትን ማእከል ብምግባር ብዝተኻየደ ልዕሊ 36,000 ዜጋታት ዝተሳተፉ ጎስጓሳት ቁፅሪ ወለንታውያን ለገስቲ ደም 450 ከም ዝበፅሐ ብዝተኻየደ ወፍሪ ድማ 1480 ከረፂት ደም ከም ዝተኣከበ ሓቢሮም ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኣቶ ሳምሶም ገብረስላሴ ብወገኑ ኣብ ዞባ ጋሽባርካ ዝፀንሐ ጉጉይ መረዳእታ ምልዋጡን ቁፅሪ ወለንታውያን ለገስቲ ደም ምብርካቱን መርያ ናይቲ ዝተኻየደ ፃዕሪ ምዃኑ ብምጥቃስ ብዝትካእ ደም ዘይትትካእ ህይወት ምድሓን ንማሕበር ጥራይ ዝግደፍ ዕማም ስለ ዘይኮነ ነፍሲ ወከፍ ዜጋ ኣበርክቶ ክገብር ተሓሳሲቦም ወኪል ሃገራዊ ባንክ ደም ኣቶ መሓሪ ኣብርሃ ድማ ኣወዳድባ ሃገራዊ ማሕበር ወለንታውያን ለገስቲ ደም ክሳብ ንኡስ ዞባታት ምውራዱ ነቲ ኣብ ርሑቕ ከባቢታት ዘጋጥም ዝነበረ ስእነት ደም ዘስዕቦ መጠን ሞት ከም ዘጉደሎ ብምጥቃስ ደም ናይ ምልጋስ ባህሊ ንምምዕባል ዝሰላሰል መደባት ክድፈዓሉ ኣዘኻኺሮም ኣብ መወዳእታ ንማሕበር ወለንታውያን ለገስቲ ደም ዞባ ጋሽባርካ እተካይድ 20 ኣባላታ ፈጻሚት ቦርድ ተመሪፃ ኤርትራውያን ነበርቲ ቶሮንቶ ካናዳ ሚላኖ ኢጣልያን ጆሃንስበርግን ከባቢኣን ሪፐብሊክ ደቡብ ኣፍሪቃ ብወገኖም ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም ዝርዝሩ ብመልክዕ ፀብጻብ ጋዜጠኛ ኣርሴማ ኣስመሮም ኣዋሂዳቶላ ስዒቡ ይቐርብ بمسرز بصحن حبريتا إيرتراوያን ነበርቲ ቶሮንቶ ቃልሲ ክሳብ ፍጹም ዓወት ብዝብል ቴማ ጽምብል መበል 4 ዓመት ምስራት ሃገራዊ ማሕበር ደቂ ኣንስትዮ ኤርትራ ብልዑል ማዕርግ ኣካይዶም ጠቕላሊ ቆንስል ኤርትራ ኣብ ካናዳ ኣቶ ኣሕመድ ኢማን ኣብ ዘስማዕ መደረ ኤርትራውያን ደቂ ኣንስትዮ ብስራሕን መስዋዕትነትን ዘረጋገፅኦ ማዕርነትን ብልዑል ሓበን ዝግለጽ ምዃኑ ብምጥቃስ እዚ ክብርታት እዚ ናብ ንኣሽቱ ወለዶታት ክወራረስ ናይ ኩሉ ጻዕሪ ከም ዘድሊ ገሊጹ ሓላፊት ጨንፈር ሃማደ ወይዘሮ ንጽህቲ ሃይለ ብወገና ኤርትራውያን ደቂ ኣንስትዮ ሙሓስ ናጽነትን ምርጋጽ ቁጠባዊ ሕውየትን ዘካየድኦን ዝቕጽልኦ ዘለዋን ኣበርክቶ ብዕዙዝ ተሳትፎ መንእስያት ንምኽልዑን ንምድንፍዑን ኣብ ምምልማል ተካእቲ ወለዶ ብዕቱብ ይስራሓሉ ከም ዘሎ ኣነጺራ ደቂ ኣንስትዮ ኤርትራ ንሃገራዊ ናጽነት ሰብኣዊ ክብሪ ማዕርነትን ፍትሕን ኣብ ጽላል ሃገራዊ ሰውራ ተጠርኒፈን ዓባ ኣበርክቶ ከም ዝገበራ ዝጠቐሰት ወይዘሮ ንጽህቲ ውዳቢአን ሓይለን ሃገራዊ መደባት ልምዓት ንምዕዛዝ ዝገብሮ ኣበርክቶ ከም ዝሐይላ ጽኑዕ እምነታ ገሊጻ እቲ ጽምብል ብዝተፈላለየ ስነ-ጥበባዊ መሰናዶታት ደሚቑ ነይሮም ብኻል ወገን ኣምባሳደር ኤርትራ ኣብ ኢጣልያ ኣቶ ፍስሓ ጼን ጴጥሮስ ብ13 ጥቅምቲ ንኤርትራውያን ነበርቲ ሚላኖ ኣብ ዝገበሮ ሰሚናር መንግስቲ ኤርትራ ወፍሪ ዜጋታቱ ኣብ ዝተፈላለየ ጽላታት ቁጠባ ሃገር ንምትብባዕ ብዛዕባ ዘውፅኦ መደብ መግለፂ ሂቦም ኣብ ኤርትራ ብቐዳምነት ዝስራዕ ጸጋ ሰብዩ ዝበለ ኣምባሳደር ፍስሓ ጼን መንግስቲ ኣብ ዘካይዶ ዘሎ ዓበይቲ ናይ ልምዓት መደባት ንዕቤት ቁጠባ ሃገር ዘበራበርን ዜጋታት ብውልቂ ይኹን ብጉጅለ ተረባሕቲ ዝኾኑልን ዓውድታት ወፍሪ ኣነፂሩ ቅጥዕታት ከም ዘዳለወ ብምሕባር ነፍሲ ወከፍ ዜጋ ዘለዎ ትምህርቲ ተመክሮ ዕቑር ሓይልን ዓቕምን ፈሊጡ ነቲ ዕድል ክጥቀመሉ ብምጽዋዕ ክሳተፉ ዝደልዩ ዜጋታት ኣብ ሮማን ሚላኖን ኣብ ዝርከብ ኤምባስን ቆንስላዊ ቤት ጽሕፈትን መጽዮም ቅጥዕታት ክመልኡ ከም ዝኽእሉ ሓቢሮም እዚ ከምዚ ኢሉ እንከሎ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ13 ጥቅምቲ ንኤርትራውያን ነበርቲ ጆሃንስበርግን ከባቢያን ኣብ ዝገበሮ ተመሳሳሊ ሰሚናር ኣብ ዝኣቲናዮ ዘለና ናይ ሰላም መድረኽ መንግስቲ ዘላቒ ቁጠባዊ ዕቤትን ልምዓትን ንምርግጋጽ ዝዓለመ ዕድላት ወፍሪ ኣጣጢሑ ብምህላው ተረባሕቲ ክኾኑ ጸዊዑ ብዘይካዚ ኣብ ጀርመን ኤርትራዊ ማሕበረኮም ኣብ ወረዳ ኦፍንባኽ 1,070 ዩሮ ኤርትራዊ ማሕበረኮም ኣብ ከተማ ሄፐንሃይም ድማ 1,200 ዩሮ ስድራ ሰዋት ከም ዘወፈዩ ካብ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ጀርመን ዝበጽሐና ሓበሬታ ኣነጺሩ
ኣብ 2001 ኣብ ሓረስታይ ንኡዞባ ሓጋዝ ተጠርነፉ ዜጋታት ምንጭ ስተማይ ጥሪቶም ንምውሓስ መንግስቲ ዝሃነፀሎም ራህያ ኣብዚ እዋን እዚ ብድበት መሊኣ ስለ ዘላ ንምፅራጋ ናይ ማሽነሪ ሓገዝ ክግበረሎም ሓቲቶም እቲ ኩነታት ንምንጭ ስተማይ እውን ባዕሉታ ጸሊዎ ከም ዘሎ ብሰንኩ ድማ ደቆም ካብ ትምህርቲ ዝተናኸሉ ምህላዎም ዝሓበሩ ቶም ወሃብ ትርኢቶ ተጠቀምቲ ናይቲ ብማእከል ዓዶም ሰንጢቑ ዝሓልፍ መስመር ኤሌክትሪክ ዝኾኑሉ ዕድል ክፍጠረሎም ተላብዮም ኣማሓዳሪ ምምሕዳር ከባቢ ግላስ ኣቶ ኣሰናይ ጴጥሮስ ንኤሪና ብዝሃቦ ሓበሬታ እቲ ዝተጠቕሰ ጸገማት ፍታሕ ክናደየሉ ምስ ዝምልከቶም ኣካላት ይዝረበሉ ከም ዘሎ ገሊፆም ኣስታት 820 ነበርቲ ዘለውዋ ሓረስታይ ካብ ሓጋዝ ንሸነኽ ምብራቕ 8 ኪሎ ሜትር ርሒቓ ኣብ መስመር ሓጋዝ ከረን እትርከብ ሓንቲ ካብ 6 ዓድታት ምምሕዳር ከባቢ ግላስ እያ ኣብ ንኡዞባ ጊንዳዕ ነበርቲ ምምሕዳር ከባቢ ለዓይተን ኣብ ከባቢኦም ዝሰላሰል ዘሎ መደባት ልምዓት ንህይወቶም ብእወታ ዝልውጥን መጻኢኦም ዘውሕስን ብምዃኑ ኣቕምታቶም ኣዋሃይዶም ንምድንፍዑ ዘለዎም ቁርብነት ኣረጋጊጾም ንሳቶም ንኤሪና ኣብዝሃብዎ ሓበሬታ ብምትሕብባር ሃገራውያን ኩባንያታት ህንፀትን ልምዓትን ሓይልታት ምክልኻልን ዝሰላሰል ዘሎ መስርሕ ምግፋሕን ምጽጋንን ጽርግያ ነፋሲት ሰርሓ ኣብ ምዕባለ ናይቲ ከባቢ ዘለዎ ኣስተዋጽኦ ዓብ ስለ ዝኾነ እቲ መደብ ክሳብ ዝዛዘም ካብኦም ዝሕተት ከም ዘበርክቱ ገሊፆም እቲ ስራሕ ካብ ዝጅምር ነበርቲ ምምሕዳር ከባቢ ለዓይተን ኣብ ምፍዋስ ማይ ክዖታትን ምስራሕ ካናለታትን ይነጥፉ ከም ዘለው ዝሓበረ ኣማሓዳሪ እቲ ምምሕዳር ከባቢ ኣቶ ኣድም መኪ እቲ መደብ ዘይተጠርነፋ ዓድታት ንኽጠርነፋ እውን ኣተባባዕ ኮይኑ ምህላው ኣረድዩ እዚ ከምዚ ኢሉ እንከሎ ነበርቲ ምምሕዳር ከባቢ ለዓይተን ነቶም ኣብቲ ከባቢ ዝዓዩ ዘለዉ ኣባላት ሓይልታት ምክልኻልን ሃገራውያን ኩባንያታትን ናይ ምሳሕ እንግዶት ብምድላው ኣተባቢዖሞም ኣብቲ ጋጣሚ ዝተረኽበ ኣማሓዳሪ ንኡዞባ ጊንዳዕ ኣቶ ዑመር ይሕያ ሓጅ እቲ ዝካየድ ዘሎ ልምዓታዊ መደባት ኣካል ናይቲ ኣብ መላእ ሃገር ዝዕመም ዘሎ ወፍሪ ምዃኑ ብምጥቃስ ህዝቢ ንዝወስዶ ዘሎ ተበግሶ ሞጊሱ ክብራት ተዓዘብትና ኣጉራዊ ዜናታት ሒዘ ድሕሪ ዛ ሓፃር መሰጋገሪት ክምለሰኩም እየ ምክትታልኩም ክትቕፅሉ ደጊመ ብኽብሪ ይዕድም ኤውሮጳዊ ሕብረትን ብሪጣንያን ንጉዳይ ምውፃእ ብሪጣንያ ዝምልከት ሓድሽ ውዕል ከም ዝኸተሙ ካብ ከተማ ብራሰልስ ዝተመሓላለፈ ዜና ሓቢሩ بمسرت حبريتا لوخات أوروبا أو حبرتن بريطانيان بزعبات قداي نحيالو مع التادح الزكايد وصعوزته بريطانيا كابت حبرت بسم معكت وزخ الوعل كم زختمو تفليت الله بريزيدنت كوميشن أوروبا جين كلاود جانكر بزعبازي بناي تويتر حسابو أب الزرقحو حبريتا تستبس حسم معني أوروبا أو حبرتن بريطانيان بمعرز ربح رتعاون ميزاناون كم زقونا قليتشوم نصوب توسخي أبز وانزي مسرح فتح بريطانيان أوروبا أو حبرتن تزازيمو أب متعي أوروبا أو حبرت مستهاجر بزعبا كل وزلو شركنا كحسب كم زقبا بمتقاس عسران شوعات مرحة أبال أوروبا أو حبرت نتسمع كصدقوه مخر حساب كم زلقس حبيرو قدامي مينستر بريطانيا بوريس جونسون بوغنو أبزهابو مجلسي أمونغو بريطانيان أوروبا أو حبرتن استبس حسمع أبزينا مخانو تعيسو بايتو بريطانيا نتسمع كصدقوس أويعهم قدامي مينستر بوريس جونسون أقدمو بريطانيان أوروبا حبرتن أب قداي بريكزيت أب حدث سممع انت زي بزيحهم هاقروز مت 31 تقمتي كابت حبرت بزي سممع تقليلا كم توز كتنقاص أنيحيهم بزرما أتن العلي 3 عامات زغط على مسرح موسى بريطانيا كاب أوروبا وحبرت بكل التاو سممع مع البو كم زرخبي قلت على بايتو بريطانيا زمت قدام 19 تقمتي هصص أخيبا بمكياد نتتبس حزو لسممع نمصدا وي نمنصاق دمصو كهب تثبيت الله يخون مبر أبالات تعاوم تسلفتات بريطانيا نتسممع كم زي قبلو يقلصو بمهلاهم بايتو تهاجر كصدقو زلو تخولو صبيب كم زخونه تنتنت بوليتيكات خبابي يقلصوم درون مراحي تقاوم سلفعيو جيرمي كوربي تتبسح زول السممع كابت عقديمو اب زمان السلطان قداميت مينستر تريزا ماي تبسح السممع زخفا كم زخونه بمتقاس انصارت السممع كم زدمص افريط الله كاب سلفعيو زخونو ابالات بايتون حغراو بايتو زمت قدام حصص اخيبا اب زكايدلو نتسممع بمنصاق نموصا بريطانيا كاب اوروبا او حبرت زملكت حدش حزباوي ريفرندوم ككايد كتقلبو كم استنغروم يغلصولو
በዚ ድማ ቀዳማይ ሚኒስተር ቦሪስ ጆንሰን አባይቱ ሀገሩ ከቢድ ብድሆ ይጽበዮ ከም ዘሎ ነቲ ኩነታት በቀረባ ዝከታተሉ ወገናት ይእምቱ መንግስት እስጳኛ ኣብ ዞባ ካታሎኒያ ንዝካየድ ዘሎ ህዝባዊ ናዕቢ ኣብ ትሕቲ ቁፅፅር ንምእታው ተወሰኽቲ ኣባላት ፖሊስ ናብቲ ዞባ ክልእኽ ምዃኑ ሚኒስተር ውሽጣዊ ጉዳያት ሃገር ፈርናንዶ ግራንደ ሚሮላስካ ኣፍሊጦም እቲ ሚኒስተር ነዚ ዝገለጸ ሰልፈኛታት ብ16 ጥቅምቲ ኣብ ጎደናታት ከተማ ባርሰሎና መካይን ከም ዘቃጸሉን ምስ ኣባላት ሓይልታት ጸጥታ ከም ዝተጋጨውን ድሕሪ ምቅልሑ እዮም ኣብ ዞባ ካታሎኒያ ዝካየድ ዘሎ ሓያል ህዝባዊ ናዕቢ ላዕለዋይ ቤት ፍርዲ እስጳኛ ኣብ 2017 ንምንጻል ዞባ ካታሎኒያ ዝጠልብ ህዝባዊ ናዕቢ ከም ዝወደቡን ዝገለጾም ትሽዓተ ሰበስልጣን እቲ ዞባ ነበር ካብ 9 ክሳብ 13 ዓመታት ክእሰሩ ድሕሪ ዝሃቦ ውሳነ ከም ዝተላዕለ ናይ ቀረባ ተዓዘብቲ ይሕብሮም ብሰንክቲ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ዓሰርተታት ከም ዝቆሰሉን ሓያሎ ኣብ ትሕቲ ቀይዲ ከም ዝኣተውን ጸብጸባት ይጠቕሶም ብዘይካዚ ኣብ ከተማ ባርሰሎና ክካየድ ተወጢኑ ዝነበረ ስፖርታዊ ውድድራት ናይ ምቁራጽ ወይ ድማ ናብ ካልኦት ከተማታት ናይ ምስግጋር ስጉምቲ ከም ዝተወስደን ሓያሎ በረራታት ከም ዝተሰረዘን እቶም ጸብጸባት ብተወሳኺ የረድኦም ሰልፈኛታት እቲ ብላዕለዋይ ቤት ፍርዲ እስጳኛ ዝተዋህበ ብይን ከይተቐየረ ዘካይድዎ ዘለዉ ተቃውሞታት ከም ዘየቋርጽዎ ይገልጹ ብምህላዎም እቲ ኣብ ዞባ ካታሎኒያ ተኸሲቱ ዘሎ ህዝባዊ ናዕቢ ኣብ ቀረባ እዋን ክሃድእ ዘሎ ተኽእሎ ትሑት ከም ዝኾነ እዩ ዝግለጽ ዘሎ እቲ ህዝባዊ ናዕቢ ኣብ ልዕሊ ጽላት ቱሪዝም እስጳኛ ብቐሊል ዘይግመት ክሳራ ከስዕብ ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይሕብሮም ኣብ ከባቢ ከተማ መዲና ናይ ሱዑድያ ብ16 ጥቅምቲ ኣብ ቀንዲ መስመር ጽርግያ ብዘጋጠመ ሓደጋ ትራፊክ ብውሕዱ 35 በጻሕቲ ሃገር ህይወቶም ከም ዝሰኣኑ ንሰመዚ ፖሊስ ትራፊክ ብምጥቃስ ማዕከና ዜና ቃሊሐን በቲ ካብ ከተማ መዲና ናብ ከተማ መካ ናብ ዝርከብ ሃይማኖታዊ ማዕከል ዝጓዓዙ ዝነበሩ በጻሕቲ ሳፊራ ዝነበረት ናይ ህዝቢ መጓዓዝያ ኣውቶቡስ ምስ ዓባይ ናይ ጽዕነት መኪና ብምግጫዋ ዝተኸስተ ሓደጋ 4 ካልኦት ከም ዝቆሰሉ ተገሊጾም ኣማሕዳሪ ዞባ መዲና ልኡል ፈይሰል ቢን ሳልማን አል ስዑድ በቲ ዘጋጠመ ሓደጋ ንስድራ ግዳያት ናይ ጽንዓት ይሃብኩም መልእኽቲ ከም ዘመሓላለፈ ዘቃልሓ ማዕከና ዜና ሱዑድያ ጠንቅቲ ሓደጋ ንምጽራይ ጽዑቕ መርመራታት ይካየድ ከም ዘሎ ሓቢረን ዛጊት ንዜግነት ግዳያት ዘነጽር ዝወፅእ ሓበሬታ እኳ እንተዘየለ ቀዳማይ ሚኒስተር ህንዲ ናሬንድራ ሞዲ ግን በቲ ዘጋጠመ ሓደጋ ዝተሰምዖ መሪር ሓዘን ዝገልጽ መልእኽቲ ኣብ ናይ ውልቁ ናይ ትዊተር ሕሳቡ ዘርጊሕሎ እቶም በጻሕቲ ሃይማኖታዊ ስነ ስርዓት ዑምራ ንምፍጻም ናብ ሱዑድያ ዝኣተው ምዃኖም መንግስቲ ሱዑድያ ኣፍሊጡሎም ኣብ ደቡባዊ ሸነኽ ፊሊፒንስ ትማሊ 16 ጥቅምቲ ብዝተኸስተ 6.4 ሬክተር ዝዓቐኑ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዶም በቲ ባህርያዊ ሓደጋ ብውሕዱ 3 ሰባት ከም ዝሞቱን 27 ካልኦት ከም ዝቆሰሉን ዝገለጹ ሰመዚ ሲቪላዊ ድሕነት ኣብያተ ትምህርቲ ትካላት ጥዕና መንግስታዊ ቤት ጽሕፈታትን ካልእ ወሃብቲ ኣገልግሎት ትካላትን ዝርከቦ ሓያሎ ትሕቲ ቐጽሪ ከም ዝዓነወ ሓቢሮም መብዛሕትኦም ግዳያት እቲ ምንቅጥቃጥ ምድሪ ብዘስዓቦ ሓደጋ ምህማም መሬት ተደርዮም ህይወቶም ከም ዝሰኣኑ ድማ ተገሊጹ ክኢላታት ስነ ምድሪ ፊሊፒንስ ኣብ ተኸባቢ ልዕሊ 200 ድሕረ ምንቅጥቃጣት ከም ዝተሰምዐ ብምልካት ተወሳኺ ሓደጋ ምህማም መሬት ከስዕብ ዘሎ ተኽእሎታት ልዑል ብምዃኑ ነበርቲ ኣብ ምንቅስቓሳቶም ጥንቃቐ ክገብሩን ካብ ተኣፋፊ ከባቢታት ክርሕቑን ኣተሓሳሲቦም ኣለዉ ኣብ ዝተፈላለዩ ከባቢታት ፊሊፒንስ ብዘጋጥም ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይሕብሮም ኣሜሪካ ትኽተሎ ዘላ ንግዳዊ ፖሊሲታት ሓደ ካብ ጠንቅታት ምንቁልቋል ቁጠባዊ ዕብየት ዓለም ምዃኑ ቻይና ወቒሳ ቻይና ንዝትሕብር ዘላ መጠን ዕብየት ቁጠባ ዓለም 2019 ካብቲ ኣቐዲሙ ተገሚቱ ዝነበረ ከም ዝጐድል ኣብ ዝእመተሉ ዘሎ እዋን እዩ ማሕነቆታት ዝዓብለለዎ ንግዳዊ ፖሊሲታት ኣሜሪካ ናይቲ ክስተት ጠንቂ ከም ዝኾነ እያ ቻይና ትሕብር ኣህጉራዊ ማዕከን ገንዘብ ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ጠንቂ ናይቲ ኣብ ዕብየት ቁጠባ ዓለም ዝረአ ዘሎ ምንቁልቋል ከም ዝኾነ ምሕባሩ ኣይርሳዕን እቲ ንግዳዊ ዘይምቅዳው ኣብ ቀረባ ግዜ ምስ ዘይሃድእ መጠን ዕብየት ቁጠባ ዓለም ኣብ 2020 እውን ብተመሳሳሊ ከንቆልቁል ዝለዓለ ተኽእሎታት ከም ዘሎ ክኢላታት ተዓውዲ ይእምቱ በቲ ጉዳይ ዝወቃቐሳ ዘለዋ ኣሜሪካን ቻይናን ኣቐዲመን ኣብ ፍርያት ሕድሕደን ንዝወሰንዎ ቀረፅ ክውስኻሉ ከም ዝኽእላ እዩ ግምታት ዘሎ በዚ ድማ እቲ ክልታዊ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ይግለጽ ነቲ ዘይምቅዳው ንምህዳእ ዝተኻየደ ን13 ዙርያታት ዝቐጸለ ናይ ላዕለዎት ሰመዚ ንግዲ ዝርርብ ዝጥቀስ ውፅኢት ኣይተረኽቦን
ጉጅለ ጣሊባን ኣብ ምምራዊ ኣፍጋኒስታን ንነቕጣ ፖሊስ ዕላማ ዝገበረ መጥቃዕቲ ካይዱ ይኹን እምበር ግዳያት ናይቲ ብ16 ጥቅምቲ ዝተኻየደ መጥቃዕቲ ቦምብ ሰላማውያን ሰባት ምዃኖም ሰመዝተ ሃገር ሓቢሮም በትሽበራዊ መጥቃዕቲ ብውሕዱ 3 ሰባት ከም ዝተቐትሉ ዝሓበረ ሚኒስትሪ ውሽጣዊ ጉዳያት ኣፍጋኒስታን ሁስያ ዝርከቦም ልዕሊ 30 ቆሲሎም ብምህላዎም ቁፅሪ ምዉታት ክዛይድ ከም ዝኽእል ኣሚቶም ጣሊባን ቅልውላው ኣፍጋኒስታን ንምዕራፍ ምስ ኣሜሪካ ከካይዶ ፀንሐ ዝርርብ ካብ ዝሓለፈ ወርሒ መስከረም ድሕሪ ምቁራፁ መጥቃዕታቱ ከም ዘሐይሎ ፀብፀባት የረድኦ ኣሜሪካ ልዕሊ 5,000 ሰራዊታ ካብ ኣፍጋኒስታን ከተውፅእ ኣምሳይኡ ድማ ጣሊባን ዘካይዶ መጥቃዕታት ከቋርፆ ኣብ ምርድዳእ ከም ዝበፅሑ ይዝከር እንተኾነ ግና እቲ ዕጡቕ ጉጅለ ነዊሕ ከይፀንሐ መጥቃዕታቱ ብምቕፃሉ ፕሬዚደንት ዶናልድ ትራምፕ ነቲ ዝተበፅሐ ምርድዳእ ከም ዘፍረሶ ይግለጽ በዚ ድማ ካድእ ተስፋ ተነቢሩሉ ዝፀንሐ ቅልውላው ኣፍጋኒስታን መሊሱ ከይገድድ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ ኣለዉ ዝኸበርኩም ተዓዘብቲ ነዚ ዕለት ዝተዳለወ ዜናዊ መሰናድኡና ብዝተዛዚሙሎ ስለምክትታልኩም ኣዝና ነመስግን ብሩኽ ምሸት ኢጣልያዊ አሰልጣኒ ጁቬንቱስ ዝነበረ አሌግሪ ምስ እንግሊዛዊ ክለብ ማንቸስተር ዩናይትድ ከም አሰልጣኒ ኮይኑ ንኽሰርሕ ኣብ ስምምዕ ከም ዝበፅሐ ማዕከና ዜና እንግሊዝ ይዛረባ ኣለዋ ዛጊድ አሌግሪ ነዛ ክለብ መዓስ ግዜ ክቕበላ ከም ዝኾነ ዝተነፀረ እኳ ተዘይላ ኣብ ቀረባ ሰሙናት ክኸውን ከም ዝኽእል እዩ ግን ዝንገር ዘሎ ዩናይትድ ነዛ አሰልጣኒ 6.4 ሚልዮን ፓውንድ ኣብ ዓመት ክትከፍሎ ተሰማሚዓ ከም ዘላ እውን ይዝረብ እዩ እዚ ኢጣልያዊ አሰልጣኒ ናብ ሜዳ ኦልድ ትራፎርድ ምስ ዝግዕዝካ ምስኡ ናይ ቅድም ተፃዋታይ ክለብ ሊቨርፑል ዝነበረ ኣብዚ እዋን ግን አባል ጁቬንቱስ ዘሎ ኤምሪ ቻን ከምኡኻ ማንዙኪች ንምስጋር ከም ቀዳማይ ሰርሑ ምዃኑ ይንገረሉ አሌግሪ ንጁቬንቱስ ኣብ ዝኣልየላ እዋናት ናይ ሃገሩ ኣሎ ዝበሃል ዋናጩ ዝበዝሕ እዋናት ብምልዓል ተዓዊትሉ እዩ በዚ መሰረት ንዩናይትድ ብቐዳምነት ንካልያ ስሙ ክርቋሕ ዝፀንሐ አሌግሪ ምልክት ቋንቋ እንግሊዝ ካብ ስራሕ ማን ዩናይትድ ከም ዝዕንቅፆ ገሊጹሎም ቋንቋ እንግሊዝ ኣይዛረብኒ ሕጂ ግን ይመሃር ኣለኹ ክብል ምስ ሓንቲ መጽሔት ሃገር ኣብ ዘካየዶ ቃለ ምሕትት እውን ገሊጹ ኣብ ከቢድ ፀቕጢ ዝርከብ ኣሰልጣን ማንቸስተር ዩናይትድ ሶልሻየር ጋንቱ ጽባሕ ሰንበት ኣንጻር መራሒት ዘላ ሊቨርፑል ኣብ ተካየዶ ግጥም ከቢድ ኣርጀንቲናዊ ኣጥቃዓይ ማንቸስተር ሲቲ ኣጉዌሮ ሓደጋ መኪና ኣጋጢሞም ኣጉዌሮ ናብ ልምምድ ኣብ ዝኸደሉ ዝነበረ እዋን እዩ ሓደጋ ኣጋጢሞም ኣብ ነፍሱ ዝኾነ ማሰይቲ ዘይጋጥም ኣጉዌሮ ዝመፅእ ቀዳም ክለብ ኣንጻር ክሪስታል ፓላስ ንዝልዋ ግጥም ንምስላፍ ዝኾነ ፀገም ከም ዘየምፅኣሉ ተገሊጹሎም እዚ ብረብዑ ዘጋጠመ ሓደጋ ንኣጉዌሮ ናይ ፈለማ ከም ዘይኮነ ቅድሚ 2 ዓመት እውን ተመሳሳሊ ሓደጋ ኣጋጢሞ ከም ዝነበረ ተገሊጹ ኣጉዌሮ ብሰንኪ ዘጋጠሞ ማሰይቲ ሃገራዊት ጋንታ ኣርጀንቲና አንጻር ሃገራውያን ጋንታታት ጀርመን ኤኳዶርን ኣብ ዘካየደቶም ናይ ምሕዝነት ፀወታታት ቦኺሩ እዩ ነዚ ዓመተ ስፖርት ብፅቡቅ ብቕዓት ጀሚርዎ ዘሎ ኣጉዌሮ 8 ሸቶታት ምዝጋብ ምስ ተቃዒ ክለብ ቸልሲ ታሚ አብርሃም ብሓባር ብምዃኑ ውድድር ፕሪምየር ሊግ ብብዝሒ ሸቶታት ዝመርሑ ዘለዉ እዮም ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም سلام